ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ንኽልተ ዓርሞሸሽ ተቐዳደምቲ ብሽክለታ ዓለምና ናይዚ ግዜ ታደይ ፖጋቻን ዮናስ ቪንጌጋርድን ዘራኸበ ፋልማይ ናይዚ ዓመት ውድድር ክራይተሪየም ዶፊነ ዝቕጽል ወርሒ ዝካየድ ቱር ደ ፍራንስ ሓጺር ንጹር ስእሊ ገዲፉ ሓሊፉ ኣሎ። ስሎቬንያዊ ታደይ ፖጋቻር ኣብዚ ናይ ሸሞንተ መድረኻት ዕምሪ ዝነበረ ውድድር ሰለስተ መድረኻት ኣብ ርእሲ ምዕዋቱ ንቪንጌጋርድ ብናይ 59 ካልኢታት በሊጹ ድማ ምስ ምሉእ ርእሰ ምትእምማን ኣንፈቱ ናብቲ ንራብዓይ ግዜኡ ንምዕዋት ዝኣትዎ ዙር ፈረንሳ ኣቕኒዑ ኣሎ። ገለገለ ተንተንቲ ቅድድም ብሽክለታ ግን ቪንጌጋርድ ካብቲ ኣብ ጥርዚ ቁመና ናይ ቅድድም ብሽክለታ ዝርከብ ታደይ ፖጋቻር ብ59 ካልኢታት ጥራይ ድሒሩ ውድድሩ ብምዝዛሙ ካብቲ ትጽቢቶም ወጻኢ ምዃኑ ብምሕባር ኣብ ናይ ሎሚ ዓመት ቱር ደ ፍራንስ ንታደይ ፖጋቻ ሰፍ ዘይብል ብድሆ ከንብረሉ ምዃኑ ኣመታቶም ኣቐሚጦም ኣለዉ። ብርክት ዝበሉ ኣፍቀርቲ ቅድድም ብሽክለታ ኣብ ክራይተሪየም ዶፊነ ፖጋቻ ኣብ ክልተ ሰለስተ ኣጋጣሚታት ኣብ ናይ ዓቐብ መድረኻት ንዮናስ ቪንጌጋርድ በቲኹ መድረኽ ክዕወት ምስ ተዓዘብዎ፣ ቱር ደ ፍራንስ ናይዚ ዓመት እውን ከም ናይ ዝሓለፈ ዓመት ብተመሳሳሊ ናይ ሓደ ተቐዳዳማይ ስእሊ ከይከውን ዝሓደሮም ስግኣት ክገልጹ እዮም ተሰሚዖም። ካብዚ ቀጺልና ዮናስ ቪንጌጋርድ ንታደይ ፖጋቻር ኣብ ዙር ፈረንሳ ክስዕረሎም ዝኽእል ሰለስተ ነጥብታት ከነቕርብ። ቀዳማይ፣ ኣብ ዓቐበታት ብፖጋቻ ንዝፍጠር ስካቶታት ብቕልጡፍ ግብረ መልሲ ምሃብ። ታደይ ፖጋቻር ኣብ ዓቐበታት ዝፍንዎ ቀታሊ መጥቃዕትታት ሓደ ካብቶም ንቪንጌጋርድ ዝሓለፈ ዓመት ክብሩ ንኸይዕቅብ ዝገበርዎ ድኽመታት እዮም። ፖጋቻር ዝያዳ ከጥቅዓሉ ዝመርጽ ቦታ ኣብ ኣንቃዕሪሮም ዝወጹ ዓቐበታት እዮም። እዚ ስሎቬንያዊ ሃንደራ ኢሉ ኣይኮነን መጥቃዕቱ ዝፍኑ። ዓቐበታት ንተቐዳደምቲ ከሰቕይዎም ኣብ ዝጅምሩ እዋን እዩ ንሱ ንመዋድርቱ ትንፋስን ግዜን ከይሃበ ነቶም ዓቐበታት ከም ማይ ክሰትዮም ዝረአ። ቪንጌጋርድ ብኣንጻሩ ኣብ ዓቐበታት ልኡም ኣካይዳ እዩ ዝኽተል። እዚ ማለት ድማ ንዘጥቅዕ ምኽታል ደኣ እምበር ባዕሉ ዘበግሶ መጥቃዕትታት ዳርጋ የለን። ቪንጌጋርድ ንቱር ደ ፍራንስ ክቆጻጸሮ ዝኽእል ብዝያዳ ኣብ ከም ዓቐበታት ኣልፕስን ፒራንያን ነዞም ከም ድኽመታቱ ዝግለጹ ድኹም ናይ ምጥቃዕ ውሳነታቱ ኣመሓይሽዎም ክቐርብ ምስ ዝኽእል እዩ። ብዘይካዚ ፖጋቻ ኣብዞም ዓቐበታት ከጥቅዕ ምዃኑ ተረዲኡን ኣሚኑን በቲ ስሎቬንያዊ ክፍጠር ንዝኽእል ጋፕ ኣቐዲምካ ምዕጻው እዩ። ቪንጌጋርድ ኣብ ዓቐበታት ብፖጋቻ ንዝፍጠሩ ፍልልያት ከጽብብ፣ ብናቱ ውሳነታት መጥቃዕትታት ክፈጥር ምስ ዝኽእል ድማ ንስልትታት ፖጋቻ ክብድህ ስለ ዝኽእል፣ እቲ ስሎቬንያዊ ፍልልያት ክፈጥረሎም ዝኽእል መንገድታት ናይ ምዕጻው ተኽእሎ ዝለዓለ እዩ። ስለዚ ኣብ በረኽቲ ዓቐበታት ኣብ ዝዛዘሙ መድረኻት ቪንጌጋርድ ኣመሓይሽዎ ዝቐርብ ናይ ምድያብን ናይ ምቕልጣፍን ዓቕሚ እቲ ዴንማርካዊ ቅድሚ ምእታው ወርሒ ሓምለ ክምልሶ ዘለዎ ኣገዳሲ ሕቶ እዩ። ካልኣይ ድኽመታት ፖጋቻ ኣብ ናይ ውልቂ ናይ ግዜ ውድድር ብዝግባእ ምምዝማዝ። ናይዚ ዓመት ናይ ታደይ ፖጋቻ ውድድራት ብዓበይቲ ውድድራት ዝተኸበቡ እዮም። ፖጋቻ ኣብዚ ቀዳማይ ናይ ውድድር ዓመት ኣብ ኣርባዕተ ናይ ሞኒመንት ውድድራት ማለት ኣብ ሚላን ሳን ሬሞ፣ ዙር ፍላንደርስ፣ ፓሪስ ሮቤክ፣ ሊየጅ ባስቶን ሊየጅ፣ ኣብ ናይ ክላሲክ ውድድራት ስትራንደ ቢያንኬ፣ ፍሎቼ ዋለኖን ዝኣመሰሉ ዓበይትን በዳህትን ውድድራት እናተጻወተ እዩ መጺኡ። ስለዚ እዚ ስሎቬንያዊ ኣብዞም ዝሓለፉ ሓሙሽተ ኣዋርሕ ኣብ ናይ ውልቂ ናይ ግዜ ውድድራት ዳርጋ ኣይሰርሐን እዩ ክበሃል ይከኣል። ፖጋቻር ናብ ዶፊነ ሒዝዎ ዝኣተወ ድኹም ናይ ታይም ትራያል ብቕዓቱ ኣብ ራብዓይ መድረኽ ናይቲ ውድድር ዋጋ ከፊልዎ እዩ። ፖጋቻ ኣብቲ ኣብ ራብዓይ መድረኽ ክራይተሪየም ዶፊነ ዝተኻየደት 17.4 ኪሎ ሜተር ዝርሕቐታ ናይ ውልቂ ናይ ግዜ ውድድር ካብ ልዕሊ ትጽቢት ብሬሚኮ ኤቨኖፕልን ዮናስ ቪንጌጋርድን ተረቲዑ። ካብ ዕዉት መድረኽ ሬሚኮ ኤቨኖፕል ብ49 ካልኢት ካብ ካልኣይ ተርታ ዝሓዘ ቪንጌጋርድ ድማ ብ28 ካልኢታት ድሒሩ መበል ራብዓይ ተርታ ሒዙ። ድሕሪ እቲ ውድድር እውን ታደይ ፖጋቻር ብቕሉዕ ብሰንኪ እቲ ዝነበሮ ጻዕቂ ውድድራት ኣብ ናይ ውልቂ ናይ ግዜ ውድድራት ኣድሂቡ ክሰርሕ ከም ዘይጸንሐ ብምሕባር፣ ድሕሪ ክራይተሪየም ዶፊነ ቅድሚ ምጅማር ቱር ደ ፍራንስ ግን ኣብ ናይ ውልቂ ናይ ግዜ ውድድራት ኣድሂቡ ክሰርሕ ምዃኑ ገሊጹ። ኣብ ናይ ሎሚ ዓመት ዙር ፈረንሳ ክልተ ናይ ውልቂ ናይ ግዜ ውድድራት ተሰሪዐን ይርከባ። እታ ቀዳመይቲ ኣብ ሓምሸይቲ መድረኽ ኣብ ከተማ ኬን እትካየድ 33 ኪሎ ሜተር ዝርሕቐታ ውድድር ክትከውን እንከላ፣ እታ ካልኣይቲ ድማ ኣብ መበል 13 መድረኽ እትካየድ 11 ኪሎ ሜተር ዝርሕቐታ ውድድር። ስለዚ ቱር ደ ፍራንስ ናብቶም ኣብ ሳልሳይ ሰሙን ናይቲ ውድድር ዝካየዱ ናይ ዓቐብ ውድድራት ቅድሚ ምእታዉ፣ ቪንጌጋርድ ኣብዞም ኣቐዲሞም ዝተገልጹ ክልተ ናይ ውልቂ ናይ ግዜ ውድድራት ንታደይ ፖጋቻር ግዜ ክኸስበሉ ምስ ዝኽእል፣ ነቲ ስሎቬንያዊ ምስ ጸቕጡ ናብቶም ኣብ ዓቐብ ዝዛዘሙ መድረኻት ሒዝዎ ክኣቱ እዩ። ሳልሳይ፣ ቲም ቪዝማ ከም ጋንታ ልዕሊ ዩናይትድ ኣረብያን ኤምሬትስ ዓብላሊት ኮይና ክትቀርብ ኣለዋ። ኣብ መወዳእታ እቲ ኣብ መንጎ ክለባት ዝካየድ ቅልስ ንምውናን ብጫ ማልያ ወሳኒ ክገብሮ እዩ። ታደይ ፖጋቻር ናብ ቱር ደ ፍራንስ ብከም ጃኦ ኣልሜዳ፣ ኣዳም ያተስ፣ ማርክ ሶለር፣ ፓቨል ሲቪኮቭ፣ ጆናታን ናርቫኤዝ ዝኣመሰሉ ተቐዳደምቲ ተሰንዩ ክኣቱ እዩ። ዮናስ ቪንጌጋርድ ብግደኡ ኣብ ዙርያኡ ኣስማቶም ኣብ ወረቐት ክሰፍር እንከሎ፣ ልዕሊ ናይ ዩናይትድ ኣረብያን ኤምሬትስ ጋንታ ዝበርትዑ ዝመስሉ ከም ተዓዋቲ ጂሮ ዲ ኢታልያ ናይዚ ዓመት ሳይሞን ያተስ፣ ኣሜሪካውያን ማቲዮ ጆርጌንሰንን ሴፕ ኩስን ቤልጅማዊ ዎንት ቫን ኣርትን እቶም ንክብርታት ቪንጌጋርድ ንምምላስ ናብ ቱር ደ ፍራንስ ዝጓዓዙ ኣባላት ቲም ቪዝማ እዮም። እዞም ኣርባዕተ ተቐዳደምቲ ከም ውሁድ ሓይሊ ዝጋለቡ ብምዃኖም ድማ ቪንጌጋርድ ታክቲካዊ ብልጫ ንኽሕዝ ዝሕግዙ እዮም። ክለብ ዩናይትድ ኣረብያን ኤምሬትስ ኣብ ናይ ግራንድ ቱር ውድድራት ብዝያዳ ኣብ ታደይ ፖጋቻ ጥራይ ትምርኮስ ብምዃና ኣብ ናይ ምሕደራ ናይ ግራንድ ቱር ውድድራት ርኡይ ሃጓፍ ዝረኣየላ ጋንታ እያ። ብዝያዳ ድኽመት ናይዛ ጋንታ ድማ ኣብ ጂሮ ዲ ኢታልያ ጎሊሑ ተራእዩ። ሜክሲካዊ ኣባል ናይዛ ጋንታ ኢሳቅ ዴል ቴሮ ምስ ኩሉ ዓቕሙ ንጋንቱ ብዘርኣየቶ ምሕደራ ጸወታ ኣብ ድሮ ምዝዛም ናይቲ ውድድር ንሳምንታት መሊስዋ ዝነበረ ሮዛ ማልያ ንሳይሞን ያተስ የሕሊፉ ክህብ ተገዲዱ። ስለዚ ቲም ቪዝማ ኣብ ቱር ደ ፍራንስ ብውህደት ምስ እትሰርሕ ንታደይ ፖጋቻር ብምንጻል ንወሰንቲ መድረኻት ናይቲ ውድድር ክትቆጻጸሮ ምስ እትኽእል ንዴንማርካዊ መራሒኣ ዮናስ ቪንጌጋርድ ሳልሳይ ናይ ቱር ደ ፍራንስ ዓወቱ ንኽጓናጸፍ ዝበለጸ ዕድል ክህልዋ እዩ። ፖርቱጋላዊ ኣጥቃዓይ ስዑዳዊት ክለብ ኣልነስር ክርስቲያኖ ሮናልዶ ናይ ሰላም መልእኽቲ ዝሓዘለት ናይ ሃገራዊት ጋንታ ፖርቱጋል ማሊኡ ናብ ፕሬዚደንት ኣሜሪካ ዶናልድ ትራምፕ ሰዲዱ። ነታ ፌርማን መልእኽቲ ሰላምን ዝሓዘለት ማልያ ሮናልዶ ካብ ፕሬዚደንት ቆንስል ኤውሮጳ ኣብ ኣኼባ ጉጅለ ሸውዓተ ዝተረከበ ዶናልድ ትራምፕ ድማ ነታ ማልያ ሒዙ ስእሊ ወሲዱ። ሮናልዶ ኣብ መልእኽቱ ናብ ንሰላም ዝጻወት ዘሎ ዶናልድ ትራምፕ ዝብል ጽሑፍ ይርከቦ። መልእኽቲ ሮናልዶ ዘመልክቶ ኣብ ማእከላይ ምብራቕ ኣብ መንጎ እስራኤልን ኢራንን ተወሊዑ ንዘሎ ኲናት ደው ዝብለሉ መንገዲ ትራምፕ ተርኡ ክጻወት ዘስምዕ ምዃኑ ድማ ንመልእኽቲ ሮናልዶ ዝተርጎሙ ወገናት ይገልጹ። ካብዚ ብተወሳኺ ሮናልዶ ካብ ናይ እስራኤልን ኢራንን ብተወሳኺ ነቲ ክሳብ ሎሚ ዘይዓረፈ ደብዳብ እስራኤል ኣብ ልዕሊ ፍልስጤማውያን እውን ዝብሉ እውን ኣይተሳእኑን። ኣብ ዝሓለፉ መዓልትታት ኢራናዊ ኣጥቃዓይ ኢንተር ሚላን ማህዲ ተራሚ ብሰንኪ እቲ ኣብ መንጎ ሃገሩን እስራኤልን ተወሊዑ ዝርከብ ግጭት ካብን ናብን ኢራን ዝግበሩ በረራታት ደው ኢሎም ብምህላዎም ኣብ ዋንጫ ክለባት ዓለም ንምስታፍ ናብ ኣሜሪካ ክገብሮ ዝነበሮ ጉዕዞ ተሰናኺልዎ እዩ። ካብ ሃገሩ ዝወጸሉ መንገዲ ሃሰው ኣብ ምባል ከም ዘሎ ኣብ ናይ ዝሓለፈ መደባትና ኣቕሪብናልኩም ምንባርና ዝዝከር እዩ። ኣብ ተመሳሳሊ ጉዳይ ዝሓለፈ ዓመት ብልቓሕ ምስ ሊድስ ዩናይትድ ኣብ ምጽዋት ዝጸንሐ ኣጥቃዓይ ቶተንሃም እስራኤላዊ ማኖር ሰለሙን እውን ናብ ሃገሩ እስራኤል ክምርዖ ኢሉ ምስ ኣተወ ምስ በዓልቲ ቤቱ ኣብ ሃገሩ እስራኤል ተዓጊቱ ከም ዘሎ ዘሳን ሓቢራ። ወዲ 27 ዓመት ማኖር ሰለሙን ምስ መጻምዱ ዳና ቦሺና መርዕኡ ንምጽምባል ናብ እስራኤል ድሕሪ ምእታዉ ብሰንኪ ተወሊዑ ዘሎ ግጭት ክሊ ኣየር እስራኤል ካብ ኢራን ክመጽእ ንዝኽእል ናይ ሚሳይልን ናይ ድሮን መጥቃዕትታት ንምስጋእ ብመንግስቲ እታ ሃገር ክሳብ 30 ሰነ ካብ ዝኾነ በረራታት ደው ክብል ተኣዚዙ። ክለቡ ቶተንሃም ድማ ኩነታቱ ንምፍላጥ ምስ ማኖር ሰሎሞን ኣብ ቀጻሊ ርክብ ምህላዋ ተገሊጹ። ሊድስ ዩናይትድ ዝሓለፈ ናይ ውድድር ዓመት ሻምፒዮን ሻምፒዮንሺፕ እንግሊዝ ኮይና ናብ ፕሪምየር ሊግ ንኽድይብ ልዑል ተራ ዝነበሮ ማኖር ሰሎሞን ኣብ 41 ግጥማት ናይታ ጋንታ ክስለፍ እንከሎ 10 ሸቶን 13 ድማ ናይ ሸቶ ቀረብን ምግባሩ ይፍለጥ። እንግሊዛውያን ክለባት ኣርሰናልን ኣስቶን ቪላን ነቲ ካብ ማንቸስተር ሲቲ ድሕሪ ምውጽኡ ንዝሓለፉ ክልተ ዓመታት ኣብ ሊግ ስዑድ ዓረብ ብማልያ ኣልነስር ኣብ ምጽዋት ዝጸንሐ እስጳኛዊ ኤምሬክ ላፖርታ ዳግማይ ናብ ፕሪምየር ሊግ መሊሰን ከጻውቶ መደብ ሓንጺጸን ይጓዓዛ ምህላወን እስጳኛዊት ጋዜጣ ዲያሮ ኣስ ገሊጻ። ናይ ቅድም ክለቡ ኣትለቲኮ ቢልባኦ እውን ነቲ ፍርያት ኣካዳሚያ ዝኾነ ተኸላኸላይ ዳግማይ ናይ ምምላስ መደብ እኳ እንተለዋ ክሓታ ዝኽእል ፋይናንሳዊ ወጻኢታት ግን ካብቲ መስርሕ ወጻኢ ክገብራ ከም ዝኽእል ዲያሮ ኣስ ወሲኻ ትገልጽ። ንላፖርተ ንምዕዳግ ክንደይ ወጻኢታት ከም ዝሓትት እኳ እንተዘይተገልጸ፣ ክለቡ ኣልነስር ግን ምስ እስጳኛዊ ክትፈላለ ድልውቲ ከም ዘይኮነት ይንገር። ካብ ኣርሰናልን ኣስቶን ቪላን ብተወሳኺ ኢንተር ሚላን እውን ሓንቲ ካብተን ኣገልግሎት ላፖርታ ዝብህጋ ዘለዋ ክለባት ኤውሮጳ እያ። ኣብ ዋንጫ ክለባት ዓለም ተጸሚዳ ትርከብ ቸልሲ ቅድሚ ምጅማር ናይዚ ውድድር ንእንግሊዛዊ ናይ ክንፊ ኣጥቃዓይ ቦሩስያ ዶርትመንድ ቢዮነ ጊተንስ ኣፈሪማ ምስኣ ናብ ኣሜሪካ ክትወስዶ ብዙሕ ጻዕርታት እኳ እንተካየደት፣ ዶርትመንድ ዝሓተተቶ መሸጢ ዋጋ ጊተንስ ከተማልእ ብዘይምኽኣላ ግን እቲ መስርሕ ኣብ ሰዓቱ ከተሳኽዖ ኣይከኣለትን። ከም መግለጺ ፋብሪዚዮ ሮማኖ፣ ጊተንስ ካብ ቸልሲ ወጻኢ ምስ ዝኾነት ክለብ ክዛተ መደብ ከም ዘይብሉ ገሊጹ ምህላው ሓቢሩ። ምስ ቸልሲ ናይ 7 ዓመታት ውልቃዊ ስምምዓት ኣሲሩ ምህላው ዝንገረሉ ጊተንስ መጻኢኡ ኣብ ቸልሲ ጥራይ ክርእዮ ከም ዝደሊ ይንገር። ኣብዚ መስርሕ ብዝምልከት ኣብ መንጎ ቸልስን ዶርትመንድን ዝካየድ ዘሎ ዘተ ይቕጽል ምህላው ሮማኖ ወሲኹ ይሕብር። ብዴቪድ ሞየስ እትስልጥን ኤቨርተን ተኸላኸላይ ማንቸስተር ሲቲ ካይል ዎከር ኣብ ሲቲ ዘሪፋቶ ንዘላ ናይ 1 ዓመት ኮንትራት ምስኣ ብልቓሕ ከተጻውቶ ምስ ክለቡ ትዛተ ምህላዋ ዘ ጋርዲያን ሓቢራ። ዎከር ከም ናይ ዝሓለፈ ዓመት ካብ እንግሊዝ ወጻኢ ኣብ መድረኽ ሴሪ ኣ ብማልያ ኤሲ ሚላን ዝተጻወቶ፣ ዳግማይ ካብ እንግሊዝ ወጺኡ ኣብ ወጻኢ ሃገራት ክጻወት ድላይ ከም ዘይብሉ ዝንገረሉ ዎከር ነዚ መስርሕ ከም ዝብህጎ ቀረብቱ ይገልጹ። ይኹን ግን ዎከር ዝወስዶ ሰሙናዊ መሃያ ልዕሊ ዓቕሚ ኤቨርተን ብምዃኑ ግን ነዚ መስርሕ ተፈጻሚ ንኸይገብርዎ ካብ ዝዕንቅፉ ረቋሒታት ምዃኑ እኳ እንተተገልጸ፣ ኣብዚ ጉዳይ ብዝምልከት ግን ኤቨርተን ምስ ወከልቲ ካይል ዎከር ትዛረብ ምህላዋ ዘ ጋርዲያን ወሲኻ ትገልጽ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።